ሓሙስ መዓልቲ እዩ ነይሩ። ብስራሕ ምኽንያት ንጎፋ ዝበሃል ሰፈር ኣብ ዝተንቀሳቐስኩሉ እዋን፣ እቶም ዝፈትዎም የሕዋተይን ኣዕሩኽተይን ደቂ ገዛይ ነበር ኣብኡ ስለ ዝኾነ ገዝኦም፣ ምስ ብርቱዕ ናፍቖተይ ብሃታ ሃታ ናብኦም ኣላጊሰ። ዋላ እኮ ቀልጢፈ ንኽምለስ እንተነበረ ሓሳበይ፣ ድሒረ ግን ብፍቕሮምን ዕላሎምን ተሳሒበ ሓደ ለይቲ ምስኦም ንኽሓድር ወሰንኩ። ኣብ ከምዚ ኣጋጣሚ እምበኣር ዮናስ ዓርከይ ዛንታ ከም ዝፈቱ ፈሊጡ፣ "ጆሲ ዓርከይ፣ ኣብዚኣ ኣላ ሓንቲ መሳጢት ዛንታ ከንብበልካ እየ" ብምባል ሞባይሉ ኣልዒሉ ነታ ሴቭ ኢልዋ ዝነበረት ጽሕፍቲ ከንብበለይ ዝጀመረ። ደጋጊመ ኣንቢበ ዘይመንዋ፣ እቲ እናሻዕ ንሓጎሰይ ኣቕሂሙ ሓዘን ዝድብሰኒ ዘሎ ሕሉፈይ ምርሳዕ ስኢነዮ ዘለኹ ኢሉ እዩ ፈሊሙለይ። እቲ ድልዱል ቀይሕ ግን ከኣ ብሰንኪ ሕሰም ማዳ ዝተደወነ ጎፍጓፍ ጭሕሚ ዝውንን መንእሰይ። ሓጥእን ድኻን ኢላ ዘይትፈሊ ቤተክርስትያን ኩሉ ሳዕ ከስቆርቁርን ክነብዕን ስለ ዝሪኦ፣ ካብቲ ሽግሩ ንኽካፈል ናብኡ ምስ ከድኩ እዩ እምበኣር ኩሉ ታሪኹ ዘዘንተወለይ። ብርኽቲ ሓፍተይ፣ ዝኾነ ዓለማዊ ይኹን መንፈሳዊ ታሪኽ ኩሉ ነናቱ ትምህርትን ተግሳጽን ኣለዎ። ስለዚ እዘን ኣነ ዝነግረኪ ቃላት መታን ብዙሕ ሰብ ካብአን ክመሃር ሰሚዕኪ ጥራይ ኣይትሕለፍየን። የዒንቱ ናብታ ኣብ ሞባይል ዝነበረት ጎርዞ እናጠመተ ቁጽርጽር በሎ። እዛ ኣብ ሞባይለይ ትርእያ ዘለኺ ፈቃር ፍጥረት በዓልቲ ቤተይ እያ። ሕጂ ንበዓልቲ ቤተይ ከመያ ብወደሳ ዘይኮንኩ፣ በቲ ኣሕጺረ ዘዕልለኪ ጠባያ ምፍላጥ ይሕሸኪ። ምስ ክብረተይ ብዙሕ ደስ ዘብል ፍቕራዊ ህይወት እየ ኣሕሊፈ። ሓንቲ ኣዝያ ተሕርቐኒ ጠባይ ግን ነይራታ። ንሳ ኸኣ ኣብ ቆጸራ ግድን ፍርቂ ሰዓት እያ ትድንጒ። እንተኾነ ምኽንያት ነይርዎ። እቲ ምኽንያት ድሒረ እየ ፈሊጠዮ። ኣነ ግን ነቲ ኣበራታ ጥራይ ምርኣይ ስራሕ ኢለ እየ ተተሓሒዘዮ። የፍቅራ ስለ ዝነበርኩ ንኽምርዓዋ ኣብ ዝሓተትክዋ ሕራይ ኢላትኒ። ኣነ እውን ኣብቲ ሰሙን ከይደንጎኹ ከም ወግዕና ምስ ስድራይ ንገዝኦም ኬድና። ክብረተይ መነባብሮኣ ትሑት እዩ። እዚ ምዃኑ ይፈልጥ እየ። ምስቲ እንኮ ምዕባይ ሓዋ ኮይና እያ ነቶም ኣብ ሽምግልና ዝርከቡ ስድራኣ ትኣሊ። ድሕሪ ሌላ ተመርዒና ናትና ጎጆ ፈሊና ብሰላም ክንነብር ጀመርና። ክብረተይ ኣዝያ ለባምን መስተውዓሊትን እያ ነይራ። እንታይ እሞ ይዓብስ፣ ኩሉ ብድሕሪኣ እዩ ተረዲኡኒ። ብዝኾነ ምስ ክብረተይ ካብ ንምርዖ 5 ዓመት ምስ ገበርና፣ ውላድ ስለ ዝሰኣንና ኣነ ጠባየይ ክቐጥን ጀሚሩ። በቲ ስድራ ፍትሓያ ይብሉኒ፣ በቲ ውሽጠይ ይህወኸኒ። በቃ ቅሳነት ስኢነ፣ ኣዒንተይ ዓዊሩ። ካብ ንምርዖ ከይወለድና 2 ዓመት ምስ ገበርና፣ ንመርመር ተባሂልና ተመርሚርና ኔርና። በዓልቲ ቤተይ ናብቲ ዶክተር ኣትያ፣ ደንጉያ እያ ወጽያ። ክትወጽእ እንከላ ግን እተን ፍሩያት ኣዒንታ ብንብዓት ተሓጺበን ስለ ዝመጻኒ ኣይተበርሃንን። ብዝኾነ ውጽኢትና ንኽንፈልጥ ምስ ኣተና፣ ናይ በዓልቲ ቤተይ ምዃኑ እቲ ጸገም ተሓቢሩና። ንኽብረተይ ከም ዘይትወልድ ምስ ፈለጥኩ፣ ዳርጋ 2 ዓመት ቀጨውጨው እንዳበለኒ እየ ኣሕሊፈዮ። ብድሕሪኡ ግን ከምቲ ዝበልኩኺ በቃ ጸሊኤያ። ኣበር ዘይብላ ክብረተይ ብሰንኪ ዘይምውላዳ ኩሉ ጽቡቓ ደምሲሰዮ። ፍጹም ጠባየይ ተቐይሩ። መሓላይ ረሲዐ እውን ምስ ካልኦት ውላድ እንተረኸብኩ ኢለ ክዓብድ ጀሚረ። ንኽብረተይ ፍጹም ናብ ሓንቲ ክብረት ዘይብላ ሕስርቲ ሰራሕተኛ እየ ቀይረያ። በዚ እውን ከብቅዕ ኣይከኣልኩን። ምሳኺ ምስ በቕሊ ክነብር ስለ ዘይክእል ውጽለይ ኢለ ካብ ገዛ ሰጒገያ። ጨካን ፍጥረት እየ ኣነ። ብድሕሪ እዚ ገጹ ሸፊኑ ነቲ ስቕ ኢሉ ክዛሪ ዝጸንሐ ንብዓቱ መልቀስ ሓወሰሉ። ጸኒሑ ንብዓቱ ሓቢሱ፣ ምስ ክብረተይ ኣብታ ናይ መወዳእታ ምሸት ዝሰጎግኩላ መዓልቲ፣ ቢኒ ሓወይ፣ ክወጸልካ እየ፣ ግን በጃኻ ማዕረ ክንድኡ ጨካን ኣይትኹን። ኣነ ንዓኻ ዝተመርዓኹ ንኽወልደልካ ኣይኮነን። ተደጋጊፍና ዝመጸና ጸገማት ክንሰግር ኢለ እየ ካልኣይትኻ ኮይነ። ንኽወልደልካ ተመርዒካ ነይረ እንተዝኸውን፣ ኣብ መሓላና መኺኑ ኢለ ንኸይገድፎ ትብል ቃል ምነጸርክዋ። ንስኻ እውን እንተኾነ ሕጂ ኣብ ግዜ ጸገመይ ኢኻ ሰብ ክትኮነኒ ዝግባእ ነይሩ። ብዝኾነ እዚ ከም ዝመጽእ ይፈልጥ ነይረ እየ። ብድሕረይ ሰናይ ህይወት ይምነየልካ። በዚ ትገብሮ ዘለኻ እውን ኣይቅየመልካን እየ። ይቕሬታ ካብ ሕነ ምፍዳይ ስለ ዝበልጽ፣ ኣነ ቀዲመ በደል እንተለኒ ይቕሬታ ይሓተካ ኣለኹ። ኣምላኽ ከኣ ምሳኻ ይኹን" ኢላትኒ ክትብገስ ክትብል፣ "ኪዲ ጥራሕ ኣምሰሉ በቕሊ፣ ንስኺ ኢኺ ናተይ ሕማም" ኢለ ክብረት ብዘይብሉ ደፊኤ ኣውጻእኽዋ። ካባይ ክሳብ ትኽወል ብዓይኒ ጽልኢ እናጠመትኩ ከፋንዋ ከለኹ ግን፣ ብናህሪ ዝመጸት መኪና ሃሪማ ኣብ መሬት ሰጥሓታ። በቲ ኩነታት ኣዝየ ሰንቢደ። ናብኣ እናጎየኹ ከይደ እንተረኣኽዋ፣ ብዙሕ ደም ካብ ርእሳ እናፈሰሰ ክትሰሓግ ጸኒሓትኒ። ካብቲ ዝነበረቶ ኣልዒለ በታ ዝሃረመታ መኪና ንሆስፒታል እንዳወሰድክዋ፣ ኣብ ሕቑፈይ እተን ቀዊነን ክጥምታኒ ዝጸንሓ ኣዒንተይ ሓንሳብን ንሓዋሩን ብሰምታ ተፋነዋኒ። ከምዛ ባዕለይ ካብ ገዛ ዘይሰጎግክዋ ብጣዕሳን ሓዘንን ዝገብሮ እዩ ሓርቢዙኒ። እቲ ዝኸበደ ክሳብ እዛ ሰዓት ምሳይ ዝጓዓዝ ዘሎ በሰላ ግን ሓዋ ዝነገረኒ ረዚን ቃል እዩ። ቢኒ፣ ሕጂ ክብረት ሓፍተይ ዘሰከመትኒ ከቢድ ምስጢር ክነግረካ እየ። ወላ ደኣ እዚ ዘረባ ንኸየውጽኦ እንተምሓለትኒ፣ ግድን ግን እቲ ሓቂ ክትፈልጦ ኣለካ። ቢኒ፣ ካብ ፈለማ ዕለተ ምልላይኩም ክሳብ ኣብ ሓዳር ትኣትዉ ኩሉ ይፈልጥ እየ። ምኽንያቱ ክብረት ሓፍተይ ንዓይ ሓፍተይ ጥራይ ዘይኮነት ነይራ፣ መማኽርተይ፣ መሓዛይ እውን እያ ነይራ። ብዝኾነ ኩሉ ሻዕ ቆጸራ ክትድንጉየካ፣ ንስኻ እውን ብሰንኪ ኣብ ቆጸራ ምድንጓያ ተንጸርጽረላ ከም ዝነበርካ የዕሊላትኒ። ክትፈልጥ ግን ከም ክብረት ሓፍተይ ቆጸራ ዘኽብር ኣሎ ይብልኒ። ምኽንያት መደንጎየኣ ናባኻ ግን እተን ኣውቶቡስ ተጥፍአን ሰልዲ ኣኪባ፣ እቲ ንዓኻ ኣብ ሰሙን እትህበካ ንእሽተይ ባምቡላ መታን ንኽትገዝእ ክትብል፣ ንሳ ብእግራ ናባኻ ስለ ትመጽእ ዝነበረት እዩ። እተን ዝሃበትካ ባምቡላ ኩለን ትርጉም ኣለወን። ነፍሲ ወከፈን ገምጢልካ ምስጢረን ክትረኽቦ ኢኻ። ክብረት ሓፍተይ ድሕሪ መርዓኹም እውን ዓቢ መስዋእቲ እያ ከፊላትልካ። ንስኻ ክብረት መኻን ምዃና ኢኻ ትፈልጥ። ንስኻ ጥራይ ዘይኮነ፣ ወላ ስድራና ከይተረፉ መታን ፍትሕዮ ከይብልዋ፣ እቲ ጸገም ናታ ምዃኑ እያ ሓቢራቶም። ግን ብኣንጻሩ እቲ ጸገም ኣባኻ እዩ። ንስኻ ኢኻ መኻን። ንስኻ ንኸይትጭነቕን ንኸይትባሳጮን ግን ፍቕራ ብግብሪ ርእያትካ። ክብረት ሓፍተይ መልክዓ ብማላ ተደዊኑ ምስ ረኣኹ፣ ንምንታይ ሓቂ ዘይትነግርዮ ይብላ ነይረ እየ። ነገር ግን ተቕብጸኒ። ኣብ ብርክኻ ተደፊኣ ነዚ ሓቂ ንኸይነግረካ ኣምሪራ ትልምነኒ ብምንባራ ከቢዱኒ። ሕጂ ግን ብድሕሪኣ ኩሉ ናታ መስዋእቲ ግድን ክትፈልጦ ስለ ዝደለኹ እየ። ሶሪ ቢኒ ሓወይ፣ ኢሉኒ ናብቲ ዳስ ኣተወ። እንተ ኣነ ጨካን ግን እንድዒ በጃኺ። ብድሕሪ ክብረተይ ኣይጠዓመንን። መዓልታዊ ብስጭት ኮይኑ ቀለበይ። ምስላ፣ ቃላታ፣ ቃላት ሓዋ ምሳይ እንዳተጓዕዙ ድቃስ ከሊኦምኒ። ሽዑ ዝኣተወኒ ጓህን በሰላን ክሳብ ሕጂ ምውጻእ ኣብዩኒ ኣብ ሰንፈላል ህይወት ይነብር ኣለኹ። ክብረተይ ድሕሪ ሞታ ሓደ ምሸት፣ ኩሉ እቲ ኣብ ግዜ ፍቕርና ትህበኒ ዝነበረት ህያባት ኣውጺኤ እንዳፈተሽክዎ፣ ኣነ ዘየስተውዕለሉ ዝነበርኩ፣ ኩሉ ተቐዲዱ ዝተሰፍየ ባምቡላታት ተዓዘብኩ። ንኹሉ ቀዲደ ኣብ ውሽጡ ምስ ረኣኽዎ ኸኣ ነፍሲ ወከፉ፣ ቢነይ፣ ምስጢር ምድንጓየይ ሓደ መዓልቲ ይበርሃልካ ይኸውን። ካብ ብልቢ ተፍቅረካ ክብረት። መሊሰ እውን እታ ምስ ተመርዓና ድሕሪ መኻን ምዃና ምስ ተነገርና ዝሃበትኒ ዓባይ ባምቡላ ቀዲደ ርእየያ። ቢነይ፣ ወላ ደኣ እዚ ጸገም የጋጥመካ፣ ንነፍሰይ ወጺዐ ንስለኻ ክነብር እየ። ኣጆኻ፣ ኣነ ንዓኻ እምበር ንውላድ ብሂገ ኣይኮንኩን ተመርዕየካ። ስለዚ መሓላይ ኣይጠልምኒ። ሕጂ እውን ጌና ምሳኻ ኣለኹ። ካብ ጎንኻ ክብረት ዝብል ጸኒሑኒ። ክብረተይ ንዓይ ከይትጎድእ ንርእሳ መኻን ነይራ እዚ ኩሉ ዓመታት ኣሕሊፋቶ። እንድዒ በጃኺ፣ ንክብረት ብኹሉ በዲለያ እየ። ብድሕሪኣ ዝቕጽዖ ዘለኹ ናይ ሕልና መቕጻዕቲ ኣዝዩ ከቢድኒ ኣሎ። ብተዘዋዋሪ ንነብሰይ ከቢድ ቁስሊ እየ ኣሰኪመያ ዘለኹ። ክብረተይ በቲ ሰናይ ተግባራ ከቢድ መቕጻዕትን ትምህርትን ገዲፋትለይ ከይዳ። እዚ ኩሉ ቀንዲ ነቶም ሰብ ሓዳር ኣዘንትውለይ በጃኺ። ንውላድ ኣይኮንካን ትምርዖን ትጥርነፍን። ውላድ ድሒሩ ዝመጽእ ህያብ ፈጣሪ እዩ። ካብ ክብረተይ ዝተምሃርክዎ ዓቢ ትምህርቲ ንኽትደጋገፍ፣ ጎደሎኻ ንኽትመልእ እዩ። በጃኻ ሓፍተይ፣ ክንደይ ብሰንኪ ውላድ ዝፋትሑ ኣለዉ። መሓላኹም ኣይተፍርሱ። ናትኩም ፍቕሪ እዩ እቲ ቀንዲ ዘገድስ። ውላድ መጺኡ ብዘይ ፍቕሪኸ እንታይ ትርጉሙ? እታ ጓል ክትብድል ከላ እቲ ወዲ ብሰናይ ተግባሩ ክስዕራ፣ እቲ ወዲ ክብድል ከሎ እውን እታ ጓል ከም ክብረተይ ብሰናይ ተግባር ክትቀጽዖ ደኣ እምበር ሓጺር ውሳነ ከይወስዱ መዓድለይ። ነቲ ክፋእ ብሰናይ ክትስዕሮ ከለኻ እዩ ዝያዳ ነቲ በዳሊ ዓቢ መሃረምትን ትምህርትን ዝኾኖ። ሕጂ እውን እንዳተነኽነኸ፣ ዛንታይ ንዝኾነ ክትነግርለይ ከለኺ ኣብ መወዳእታ እዛ ሕቶ ሕተትለይ። ክብረት ንቢኒ ስለምንታይ እዚ ኩሉ መስዋእቲ ከፊላትሉ በልለይ። ይቕሬታ ሕጂ ግን ክገድፈኪ። ንኽብረተይ ኣብ መቓብራ ከይደ ዘዕልላን ይቕሬታ ዝሓተላን ሰዓት ኣኺሉ። ኢሉ ተሰናቢቱኒ ምስ ገበታ ንብዓቱ ኸደ። ዝኸበርኩም ተዓዘብትና፣ እዛ ኣብ ገጻት ፌስቡክ ኣብ ትሕቲ ውሽጣዊ ረመጽ መጽሓፍ ንኹሉ ዝተጻሕፈት ዛንታ፣ ንጸሓፊ ወይ ንጸሓፊት ዛንታ ብሽመይን ብሽም ኩልኹም ተዓዘብትን የመስግን። ንቻነልና ንምዕባይ ከኣ ናትኩም ምትብባዕ፣ ላይክ፣ ሼር፣ ኮመንት፣ ሳብስክራይብ የገድሰና እዩ እሞ ደገፍኩምን ምትብባዕኩምን ኣይፈለየና። ኣብ ካልእ ትሕዝቶ ብኻልእ መደብ ክሳብ ንራኸብ ሰሰናዩ። ብሩኽ ቅነ።